በስመ አብ ወወልድ ወመንፈስ ቅዱስ አሐዱ አምላክ። ኩልኩም ህዝበ እግዚአብሔር ነዚ ቤተክርስቲያን ቅድስት ቤተክርስቲያን ትህቦ አገልግሎት ጊዜኹምን ስራሕኩምን ዕረፍትኹምን አወሃሂድኩም ብጥብኣትን ብኣንቃዕድዎን ትከታተልዎ ዘለኹም እቲ ክሳብ ሰዓት እዚ ኣበሳናን በደልናን ዕሽነትናን ከይፀብፀበ በቲ መቁፀርን መስፈርን ዘይብሉ ምሕረቱ ጠሚቱ በዚ ቅዱስ አገልግሎት ክንሳተፍ ንዝረዳእና ደገፈና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሐዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ከኣራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለዉ ሙፃሕራ ይፍጠረሎም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀበቐልና። ዝኸበርኩም ህዝበ እግዚአብሔር ንዓይኒ ህዝቡ ንዝኸውን ንዓይን ርእሰይውን ንዝኸውን ህያው ቃሉ ኣብ አንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጥቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቓድ ይኹነልና። ኣብቲ ሒዝናዮ ፀናሕና ኣርእስትና ኣብ መዝሙር 119 ቁፅሪ 62 ስለቲ ጻድቕ ፍርድኻ ከመስግነካ ፍርቂ ለይቲት ክትንስኤ ዝበሎ ልበ ኣምላኽ ዳዊት ቅድስት ቤተክርስቲያን ከዓ ናይ ሰዓታት ጸሎት ሰሪዓ ክንጥቀመሉ ክነገልግለሉ ክንድሕነሉ ክንባረኸሉ ሰሪዓቶ ካብቲ ዝሰራዓቶ ቀዳማይ ናይ ፍርቂ ለይቲ ጸሎት ሎሚ መበል 18 ክፋል ኢና ክንርኢ። እዚ ሜም ኢሉ ዝጅምር ካብ ቁፅሪ 97 ክሳብ 104 ዘሎ እዩ። ሜም ብሂል ምኡዝ እግዚአብሔር ኢሎም እዮም ኣቦታት ቤተክርስቲያን ተርጊሞሞ ዘለው። ምኡዝ ማለት እግዚአብሔር ጥዑም እዩ። እግዚአብሔር ጥዑም እዩ። እዚ ንሽታ ዝምልከት ብዙሕ ኣብ ዓለም ብዙሕ ጥዑም ሽታታት ክህሉ ከሎ ኣምላኽና መኣዛ ግን ናይ ባህሪ እዩ። ከምቲ ኩሉ ኣብቲ ሓለፈ ግዜ ክንሪኦ ፀናሕና እዚ መኣዛዚ ናይ ባህሪ እዩ። እዚ መኣዛዚ ምናልባት ጥዑም መኣዛ ንዝተወሰነ ግዜ ንዝተወሰነ ርሕቀት ምኡዝ ክሽቲ ትኽእል እዩ። ድሕሪ ሓፂር ደቃይቅ ግን ብካልእ ሽታ ክልወጥ ትኽእል እዩ። ስለዚ እቲ ናይ እግዚአብሔር መኣዛ ግን ፍሉይ ዝኾነ ንደቀ መዛሙርቱ እውን ዘካፈሎም ንሕናስ መኣዛ ክርስቶስ ኢና ክብል ከሎ ሃዋርያ ጳውሎስ ንገሊኦም ናብ ህይወት ካብ ህይወት ናብ ህይወት ዘሰጋግር መኣዛ ክርስቶስ ኢና ይብል። ስለዚ ነዚኣ ተስተንትን ቤተክርስቲያን ከዓ ካብ ቁፅሪ 97 ክሳብ 104 ዘሎ ኢና ከነስተንትን። ካብ 97 ጀሚሩ እንታይ እዩ ዝብል ንሕግኻ እምብዛ ኣፍቀርክዎ ሙሉእ መዓልቲ ኣስተንትኖ ኣለኹ ትእዛዛትካ ንሓዋሩ ምሳይ ሓለፋ ጸላእተይ ኣለበመኒ ምስክራትካ ምስትንታነ እሞ ሓለፋ ኩሎም መምህራነይ ለባም ኮንኩ ትእዛዛትካ ሓሊየ እሞ ሓለፋቶም ሽማግለታት ኣእምሮ ኣለኒ ቃልካ ምእንቲ ክሕልስ ኣጋረይ ካብ ክፉእ ዘበለ ከልከልኩ ንስኻ ምሂርካ እኒኢኻ እሞ ፍርድኻ ኣይርሕቕን እየ ቃላትካ ንተንሓገይ እምብዛ ጥዑም እዩ ንኣፈይ ካብ መዓር ዝበለ ይምቅራ ሳላ ትእዛዛትካ ኣእምሮ ረኸብኩ ስለዚ ኩሉ መገዲ ሓሶት ጸላእኩ እዩ። ልበ ኣምላኽ ዳዊት ንምንታይ ዕላማ ናብ ኣምላኽ ከም ዝቐረበን እንታይ ከም ዝገበረን ናይቲ ናብ ኣምላኽ ዝቐረቦ ዝረኸቦ ውፅኢት ኣብዚ መጀመርያ 5 ነገራት ዝኾና ተቂስልና ኣሎ ማለት እዩ። ተቐዳሚት እንታይ ንሕግኻ ኣንበዛ ኣፍቀርክዎ እዩ። ንሕግኻ ካብ ፍቅሩ ዝተላዕለ ከዓ ሙሉእ መዓልቲ የስተንትኖ ነበርኩ። ሙሉእ መዓልቲ ከስተንትኖ ዝኽኣልኩ ኣብ ሕግኻ ዝነበረኒ ፍቅሪ እዩ። ኣብ ሕግኻ ዝነበረኒ ባህጊ እዩ። ኣብቲ ኸልኣይ እንታይ እዩ ዝብል ንትእዛዛትካ ንሓዋሩ ምሳይ ይብል። ኣብ ረህዋ ኮነ ኣብ ፅጋብ ኣብ ረህዋ ኮነ ብፀበባ ኣብ ጥሜት ኮነ ብፅጋብ ኣብ ሓጎስ ኮነ ብሓዘን ኣብ ብርትዐ ኮነ ኣብ ድኻም ትእዛዛትካ ንሓዋሩ ምሳይ ከምቶም ጀሚሮም ዘቋርፁ ከምቶም ከምቲ ሓደ ግዜ ውዑይ ዝኮሉ ዘይኮነስ ትእዛዛትካ ንሓዋሩ ምሳይ እዩ። ስለዚ ትእዛዛትካ ንሓዋሩ ምሳይ ስለዝኾነ ከዓ እንታይ ኢሉ ሓለፋ ጸላእተይ ኣለበመኒ ካባይ ዘይኮነስ
بمخنيات إزازاتك نتإزازاتك أنا حوار مسايم سجبركو أنا خا حلفاتهم صلاتي لبام كونكوي سالساي مسكراتك مستنتاني كل جزء أب مرؤو مسكراتك مستنتاني سلازي مستنتانك مستنتاني سلاز جبر كيلو حلفا كله ممهراني لبام كونكوي جن خبايا يكونن أتي زستنتنو مسكراتك يقوم غير السرحان زلوي تزازاتك حلي أمو حلفاتهم شماغلتات أأمرو هلني قالات كام انت حلوس أقاري كاب كفو زبالة مقدي كالكل سلق الكاخبل بسقا بزح زنقاسا قوسو بزح زخدو مقدي نير النخوني جن سلق قالات كاخبل أقاري كاب كفو زبالة كالكلكو نسخا مهير كاني إخامو كاب فردخا أي كرحقني قالات كانت حاجي انبزات عميو نعفي كام معر زبالة مكرا سالات إزازات كأمور رخبكو سلازي كل مقد حاسوت سألا أخوي كبر نزخر سميهون مين بهيل موز إجزابير أبتيس عن شوعتن كسر انتهي زلو نحقها انبزا أفكاركو ملو معالتي استنتنوي ويتانان مدحنا نيس كريستوس كبر نزخر سميهون أبونجيل يوهانس معراف 14 كسر 15 انتهي زلو اتفقرني انتخونكم سي تأزازاتي حلو نأملاخ يفقرئ زبلن تلو نأملاخ نفقرئ إنان ملتوخينا فقرنا نأملاخ بحقي كم نفقرو زرقاق زلنا انتايو اتفقرني انت خونكم سي تأزازاتي حلو تأزازاتي انت دا حليكم دك أمزامورتي مخانكم كل سب كفلتي سلازي ملو معالتي استنتن الله أما جمريا معرافو أب معراف حدا قصر حدا كلتن تأزلو أتي نقال إجزابير مستنتان زلو برخد زلو صقا خجلس كله بمخرسي آن زي ملالس أما قد حتى آن كأزي كوم أما نبر ملاقس زي كمد بحق إجزابير دا أز حقوس نت حقون ليتن معالت زمرا مرو سبسي بسي نسو خمتا أبغنغا وحازما يستتخلت قوم قصلا زي رقف فريا ببقزياته بيخون كله تزقبرخا يسولطوي مستير عوات مسير أسالوتهم أبقالكاس أبتهيا وقالكاس لزلو نحقخا انبزا أفكاركوا ملوء معالتخا مستنتانين أبقى زرت يسعين شمونتن تأزازات كان حوارو مسائمو حالفا صلاتي على بمني تأزازات كان نحوارو مسائم كبري نزخر سميوكم قويتانان مدحنا نيس كريستوس أونجيل ماتيوس معراف 10 كلتن سلس ما يكأخل سب كسلاكميو اتخسع مودة تازعجس نسخ دهن سلزت نحوارو إزازات كا نحوارو نحدا معلت نحدا ورح نحدا عمد أبرهوا أبسقاب زي كونس أبزخوانا يخون كونتا أبزخوانا يخون بوتا تأزازات كا نحوارو مسايب تأزازات كا نحوارو مسايب سلزخوانا خا حالفا صلاتي على بمني قال زابير بزتعمو بزتمكرو حلفا صلاتي على بمني حلفا غولياد حلفا ساول حلفا أبيسيلوم حلفا صلاتي على بمني أبقال أملاخ اتوم نحقق زابير زفكرو زابير كساب كندي حلفا صلاتهم مستوعلت لبامات يقبرو كابت بزوح حيدت ناي دانيال تاريخ انترينا معراف كلته تنبيت دانيال معراف كلته كاب 10 تشعته كساب 23 زلو معراف كلته كاب 10 تشعته كساب 23 شعوت مستير ندانيال برأي تقلصلو دانيال كأن أملخ سماي أمسجن شعوت مستير ندانيال برأي تقلصل كابتن كله لكاونت نايفارسن بابيلونن ندانيال زقلصل زلو أبتقال سلازستنتنه مالت تأزازات كان مسايمو حلفا صلاتي على بمني شعوت مستير ندانيال برأيت دانيال كأنا أملاخ سمايا مسجنون دانيال دما خمزيلو تزاربت أبابن سلطان الناتي إمو سم أملاخ كابزل ألم نزل ألم يبارخ نسو زماناتن ورحاتن يلواوت نقستاتي سعر نقستات كأي شيم نتوم طبيبان طباب نتوم استوعالتها مستوعاله بوم نسو عميقون حبؤن يقلز تأبس المات زلو يفلت برهانون مسو يزنبر
وأملاخ أبوتاتي نتنجر ننقص أفليت كاي خامو طبابن حيلن سلا ذهاب كان حجون زلمن ناكا سلا زغلص كالي حجون زلمن ناكا سلا زغلص كالي أمسغنا كان ودسا كانال سلا قالاتو እግዚአብሔር ዝተመስገነ ይሁን ስለዚህ ልበ አምላክ ዳዊት ታይዝብል ትእዛዛት ካነ ሐዋሩ ምሳይሞ ሓለፋ ጸላእተይ አለበመን ስለዚህ ካፕቶም ናይ ባቢሎን ጥበበኛታት ዝፍለየሉ ሓንቲ ነገር ተናይላቶ ንአምላኽ ዘገልግልን ብቃል አምላኽ ዘስተንትንን በመንባሩ ነዚ ሁሉ ጸጋ ዝረኸበዩ ኣብ ቁጥር 99 ምስክራት ካ ምስትንታነ እሞ ሓለፋ ኩሎም መምሃራነይ ለባም ኮንኩኝ እንታይ ስለ ዝገበርኩ ንምስክራት ካ ስለ ዘስተንተንኩ ምስክርነት እቲ ሰማዕታት ንብሎም ብቃል እግዚአብሔር መስከርቲ ጽድቂ መስከርቲ አምልኮ እግዚአብሔር መስከርቲ ሓቂ ንሓቂ ክብሉ ክሳብ ህይወቶም ምሕላፍ ዝሃብዮም ቶም ሰማዕታት ንብሎም ምስክራት ካ ምስትንታነ እሞ ሓለፋ ኩሎም መምህራነይ ለባም ኮንኩ ከመይ ኢሉ ሰብ ልዕሊ መምሃራኑ ልባም ዝኸውን እቲ ምስክራት ኢሉ እቲ ምስጢር እንታይ እዩ ኣብቲ ሰብ ኣይኮነን ነቶም ቅዱሳን ከምኡ ኮኑ ዝገብሮም ዝነበረ ተቃል አምላኽ ምስክራት ካ ምስትንታነ ኢሉ ኣብ ቀዳማይ ሳሙኤል ምዕራፍ 3 ቁጥሪ 1 ክሳብ 4 ዘሎ እንተረኣና ናይ ህፃን ሳሙኤል ተቆልዓ ድማ ኣብ ቅድሚ ኤሊ ንእግዚአብሔር የገልግል ነበረ በታ ግዜት ያኻ ቃል አምላኽ ወሒዱ ነበረ ራእይውን ብዙሕ ኣይነበረን ኮነ ኸ በታ ግዜት ያ ኤሊ ኣብ ስፍሩኡ ደቂሱ ከሎ መርሳዕ ናዒንቱ ሓሚቐን ነበራ መብራህቲ አምላኽ ከኣገና ከይጠፍአ ከሎ ሳሙኤል እውን ኣብ ታቦት አምላኽ ዘለዎ መቅደስ እግዚአብሔር ተደምሲሱ ከሎ ሽዑ እግዚአብሔር ንሳሙኤል ፀውዖ ንሱ ከዓ እኒኹ በለይ ኣብ ግዜ ሳሙኤል ካብ ካህን ኤሊ ጀሚርካ ደቁ አፍኒንን ፍንሃስን ካህናት ጀሚርካ ብዙሓት ነቢያት ብዙሓት ሊቃነ ካህናት ብዙሓት ሌዋውያን ብዙሓት ፈሪሳውያን ነይሮም እዮም ስለዚ ተቃልገና መን ይመጽኢልዎ ናብ ሳሙኤል ይመጽእ ናብ ህዝበይ ክልእኽካየ ሳሙኤል ኢሉ ዝፅውዖ ሳሙኤል ተቆልዓ ድማ ኣብ ቅድሚ ኤሊ ንእግዚአብሔር የገልግል ነበረ ስለዚ እንታይ ኮነ ሓለፋ ኩሎም መምሃራኑ ሓለፋ እንዳ ኤሊ ኣብቲ ግዜቲ እግዚአብሔር ምስ ኤሊ ክዛረብ ኤሊ ኣእዛኑ ዓፅዩ ስለ ዝነበረ ካብ ቃል አምላኽ ሓንቲታ መገዲ ዝነበረት ብሳሙኤል በቲ ህፃን እያ ስለዚ ይኸዓ ልበ አምላኽ ዳዊት ምስክራት ካ ምስትንታነይ እሞ ሓለፋ ኩሎም መምሃራነይ ለባም ኮንኩ እቲ ንሳሙኤል ነቲ ህፃን ሓለፋቶም ምሁራት ሓለፋቶም ኣብዚ ዓበየ ቦታ ዘለው ሰባት ሓለፈኦም ለባም ክገብሮ ዝኸኣለ ኣብ ሕጊ እግዚአብሔር የስተንትን ስለ ዝነበረ እቲ ምስክርነት ከምኡ ዝብል ሳሙኤል ተቆልዓ ድማ ኣብ ቅድሚ ኤሊ ንእግዚአብሔር የገልግል ነበር ገና ንእግዚአብሔር ከይፈለጦ ንእግዚአብሔር የገልግል ነበር ስለ ቃላቱ እግዚአብሔር ዝተመስገነ ይሁን ኣብ ቁጥሪ 100 ትእዛዛት ካ ሓልየ እሞ ሓለፋቶም ሽማግለታት ኣእምሮ ኣለኒ ትእዛዛት ካ ኣብ ትእዛዝ እግዚአብሔር محلاو تزاز እግዚአብሔር مستنتان ኣብ ትእዛዝ እግዚአብሔር ንሐዋር ምጽናዕ ክሳብ ክንደይ ጸጋ ክሳብ ክንደይ በረኸት ልበ አምላኽ ዳዊት ክጀሃረሉ ኣነ እኮ ልዕልቶም መምሃራኒ ኣነ እኮ ልዕልቶም ለባማት ክብል ዘይኮነስ እቲ ቀንዲ መልእኽቲ ትእዛዝ እግዚአብሔር እንተሓሊና ኣብ ትእዛዝ እግዚአብሔር እንተስተንቲና ንትእዛዝ እግዚአብሔር ካብ መጨመርያ ክሳብ መወዳእታ ኣጽኒዕና እንተዳሒዝናዮ እግዚአብሔር ናብ ከመይ ዝመሰለ ክብሪ የሰጋገረና በዚ ባህጊ ዝኸኣን ቃል አምላኽ ከነስተንትን እዩ ተጻሒፍልና ቤተክርስቲያን ከዓ ሰሪዓቶ ኢሉ ትእዛዛት ካ ሓልየ እሞ ሓለፋቶም ሽማግለታት ኢሉ ሓለፋቶም ሽማግለታት ናይ ነዊሕ ግዜ ብዕና ዕድመ ሽማግለታት ዝኾኑ ናይ ብዙሕ ተመክሮ ዘለዎም ሓለፎኦም ኣእምሮ ኣለኒ እንታይ ስለ ዝገበርኩ ትእዛዝካ ስለ ዝሓለኹ ኣብ መጽሓፍ ኢዮብ ምዕራፍ 32 ካብ ቁጽሪ 6 ጀሚሩ ክሳብ 10 ዘሎ ብዛዕባ ኤሊሁ ወዲ ባራኪኤል ቡዛዊ ከምዚ ኢሉ ተጻሒፉሉ እዩ
شعو يليه ودبارك كيل بوزاوي كمزيل ملسه أنا بعد ما نوسيه السخاتكم قنا عبيتيهم سلازخا حافيرس كساحج سغبلكو حسابي ونا يقلزكن أنا أتن معلتاتي إذا بزح عمتات كأطبب يفلت إلى حسبكو قناخه أتا أبسب زلو منفسن استنفاس تخلو زخئلني مستوعال زهب عبيتي كونن طبيبان زخونو شماغلتات هنا يكونن نقنع زستوعلو سلازي دما أنا ون حسابي كقلسي سمعوني بالالخوين سلقالات بزاوير استمسكني هون توم سلسته بصوتون إياب كردوا بزي مخالهم أمانغو فرد أملاخن سبن زلخونتات سامود داتا سقيلو أمود داتا جنزة حساب زيهب مالي سلازي تأزازات كحاليهم وحلفاتهم شماغلتات أمرو ألن سلازي جناخة أبساب زلو منفسن استنفاس كله تزخئلني مستوعال زهب عبيتي كونن طبيبان زخونو شماغلتات هنا يكونون نقنع زستوعلو تاي مالتيو شماغل خوينو مسقال أملاخ ركب زي بلو ناي عدم بعل صقا خوينو مستعدمي إزخيد ناي أملاخ قعزو اندحر زي بلو بعدما سلازا عبيه تراي لبام كخون أي كإلن سلازي دما أناون حسابي كقلس إلو نئيوب حسابكم اللي سلو خلو أميتن حدن قالكا من انتخ حلوس أقاري كاب كفو زبالة مقدي كالكالكوي كم دلاي عبد الله تخدكو كم تزقبروا يكبر مبر ولا مسبعلكو ستون تمسخهم توعالكو بزح نحنا قمتنا هنا حساب كخلنا ممرحينا قن قال أملا اتتخول قال لي ممرحيناين قال كام انت خلص أقاري كاب كفو زبالة مقد خلكل نسخان عبزي تخبروا له خام من كسغاس نعي زي ربح مقد كام مخات نخالقوت زقود سقومتي كام مسقوام أقاري كاب كفو زبالة مقدي كالكل قال كام انت خحلول بزعبا مخايدنا مسمان كن كيد كم زقبعنا سألوانا مخايدنا توم نحنا كنسنيوم ندلي نعنا كنسنيوم زدليونا سبات ويد زدوليونا سبات انتاي عينك كخونو خمزلوهم أبوتاتنا أسرو مثل انتاي لهم اللو من مخانكا خفلتسي مسبع المن كم تخيد نقرني وي كم مسبع المن كم تخيد نقرن مو من مخانكا بعليك نقرك سلازي أب سلومون مثالي سلومون معرف هذا كاب 10 جميرو كساب 10 وشدشة كم زيبل ودي حتى أن انت حبابلوها حراي أيتبلهم مخنياتو نحاتيات النصدقن نexabier النسيطانن اب حدا غزي خغزا زخل يلن حتى ان انت حبابلوها حراي أيتبلهم نساتهم انتبلو مسانا عدم نفسس ندب بنت نصح بزي مخنيات مصاوديا نصاودلو طريسهم ناب غدغاد كم زوردو بهوتهم كلو سيل كنا نو حتم كبر غنزب زبله خنركب نبايتنا بيت زمتنا يوكن ملوينا عچا خامسانا ود ناي كلنا محفودا بحده يكون انتبلوها ودي اغارومسي نابكفو يغويا نمفساس دم يقلطفاينمو مخايد دمغدو مايتون اغرخاس كامغدوم دعا كلكل زابير زستوعلو امره بنا بعدمه بزمدنا بتغمي بسلطان بزخونه يكون كابت حقق زابير كابت بتخل قال زوص سب مسنري بزخونه يكون مغدي مسو ركب كهلونا ايكلني ودي اغارومسي نابكفو يغويا نمفساس دم يقلطفاينمو مخايد مغدو مايتخون اغرخا خام مغدوم دا كلكل نيشوين زمسلنا ناب عب نجر كا ناب عبود كا زودقنا نبزحات عبيتون زودقه نخن مهارو له انا عناز تصحفه بزح نجر الله حدا خبو اونجيل ماركوس معراف 14 قصر 50 شوعتن انت عايزبل بيتروس دما رحق يلو خصع وشت تغزاليك كهنات صعبو ابو خا مستم غلاو تقميتو حاوي سحن نبره
مسمن كوينو مستوم سقلت غويتو مستوم سقلت غويتو حاوي يسحن نبل لذي حاوي مسحان حاتيات دي حاو مسحان حاتيات هيكونن مس بعل من حاو تسحني قال أملاخ زمهرنا زلوين سلازي أنا كوبت يلهو أبت يلهو سوم زقبرو نعاتهم يزملكت نعيمون تاي شجر كم سألي أنا تزقبرو بزح مخنيات متسي بزلنا يا زمن قن قال أملاخ بنصر تقميتو قال كام انت خحلوس أقاري كاب كفو زبلة مقدي كل لازم بيتروس حاوسي حينو خملس حساب نيرو خون مس بعلمني خحاوت السحن سلازي تانا بحاو السحن زغربا نتا كلها مفن ترى خويناتوي نعنا اخاته صحيفي دخومات مخانكم كتفلطسي ودقات حيالات تذكروا سلا قالات እግዚአብሔር ዝተመስገነ ይሁን ስለዚህ ቃላት ካም እንት ከሕሉ አጋሪ ካብ ክፉእ ዘበለ መገዲ ከልከልኩ ክፉእ ሓሳባት ክፉእ ዘረባ ክፉእ ዝምድናታት ክፉእ ዝኾነ ጥቕሚ ንኹሉ ክንቆርጾ ከም ዘለና ይቃል አምላኽ ዘለብመና ዘሎ እዩ ኣብ ቀዳማይ መልእኽቲ ሐዋርያ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 15 ቁጽሪ 33 ተለና ኣይትታለሉ ሕማቕ ዕርክነት ንጽቡቕ ልማድ የጥፍእ ኣጋረይ ካብ ክፉእ ዘበለ ኸልከልኩ ኢሉ ምክንያቱ ሕማቕ ዕርክነት እንታይ ይገብር ሕማቕ ዕርክነት ንጽቡቕ ልማድ የባላሽ ወይ ኩሉ ቃል ኣምላኽ ዘለብመና ዲና ጓል ያዕቆብ እቲ ኩሉ ሓደጋ ዝበፅሓ ካብ ስድራኣ ካብ ኣሕዋታ ተፈልያ ምዘይ መስልዋ ሕብረተሰብ ምዘይ መስልኣ ኣዋልድ ክትከይድ ምስ ጀመረት ያ ዲና ጓል ያዕቆብ ኣብ ሓደጋ ዝወደቐት እቲ ናታ ሓደጋ ከዓ ንዓኣን ነቶም ሓደጋ ዝወደቐዎምን ንስድራኣን ንኣሕዋታን ንስምዖንን ንሌውን ንኸቢድ ነገር ሳዕብየን የምፃሎም ናይ ሓንቲ ደቂቕ ጌጋ ማለት ስለዚ ሕማቕ ዕርክነት እንታይ ኢሉ ንጽቡቕ ልማድ የባላሽዎ እሞ ካብ ሕማቕ ዕርክነት ካብ ዘይግቡእ ዕርክነት እግዚአብሔር ካብ ዘይሰምረሉ ዕርክነት ምስ ክፉኣትን ምስ ጠላማትን ካብ ሕጊ እግዚአብሔር ምዝወፅን ዝኾነ ዕርክነት ምግባር ኣየድልየኩም ኣብ ቁጽሪ 102 ንስኻ ምሂርካኒ ኢኻ እሞ ካብ ፍርድኻ ኣይክርሕቕኒ ብዙሕ ንመሃረሎም መጻሕፍቲ ብዙሕ ንመሃረሎም ነቢያት ብዙሕ ንመሃረሎም ሐዋርያት ብዙሕ ካብኦም ክንመሃሮ ንኽእል ቅዱሳን ጻድቃን ሰማዕታት ኣለው እቲ ናይ መጀመርያ ናይ መወዳእታን መምህርና ግን ጎይታናን መድሓኒናን ኢየሱስ ክርስቶስ ስለዚ ኸ ኢልባ ኣምላኽ ዳዊት ንስኻ ምሂርካኒ ኢኻ እሞ ካብ ፍርድኻ ኣይረሓቕኩን ካባይ ኣይኮነን ቅዱስ ፍቓድካ ኮይኑ ንስኻ በዓልኻ ስለ ዝመሃርካኒ ካብ ሰብ ዘይኮነስ ጋና ጓሳ ከለኹ ከመይ ጌርካ ኣባጓሲ ከመይ ጌርካ ምስ ተኹላን ምስ ኣንበሳን ምስ ድብን ትገጥም ንስኻ ስለ ዝመሃርካኒ ካብ ፍርድኻ ኣይረሓቕኩን ንስኻ ምሂርካኒ ኢኻ እሞ ካብ ፍርድኻ ኣይክርሕቕኒ ወንጌል ማቴዎስ ምዕራፍ 11 ቁጽሪ 29-30 እንታይ ዝብል ኣነ ለዋሄ ልበይ እውን ትሑት ኣርዑተይ ፈኩስ ጸረይ እውን ቀሊል እሞ ኣርዑተይ ጽሩ ካባይ እውን ተመሃሩ ንነፍስኹም ዕረፍቲ ክትረኽቡ እዩ ካባይ ተመሃሩ ስለዚ ጎይታናን መድሓኒናን ኢየሱስ ክርስቶስ ብግብሪ ዘይገበሮ ንደቀ መዛሙርቱ ኣይመሃሮምን ደቀ መዛሙርቲ ከዓ ካብ ጎይታ ዘይረኣይዎን ብግብሪ ዘይገበርዎን ኣይመሃሩን እዩ ስለዚ ንስኻ እንታይ ጌርካኒ ኢኻ ንስኻ ምሂርካኒ ኢኻ ስለዚ ኩሉ ንሓስቦ ኩሉ ንዛረቦ ኩሉ ክንምህሮ ንደሊ ክንመሃሮ ንደሊ ብመሰረት መምህርና ናይ ባህሪ መምህርና ናይ ግብሪ መምህርና ናይ ትሕትና መምህርና ናይ ንስሓ መምህርና ጎይታናን መድሓኒናን ኢየሱስ ክርስቶስ ንስኻ ምሂርካኒ ኢኻ ስለዚ ካባይ ተመሃሩ መምህር ትሕትና ብግብሪ ምሂሩና ኣብ ዮሐንስ 13:14-15 ኣነ መምህርን ጎይታን ክንስተይ ኣጋርኩም ካብ ዝሓፀብኩስ ከምታ ኣነ ካባኻትኩም ዝገበርክዎ ንስኻትኩምን ከምኡ ክትገብሩ መርኣያ ሂበኩም ኣለኹ እሞ ከምኡ ኣጋር ሓድሕድኩም ክትሓፅቡ ይግባኣኩም እዩ ስለዚ እንታይ ምሂርና ትሕትና ምሂሩና ሙሉእ ለይቲ ኣብ ደብረ ዘይት እንዳሓደረ ንደቀ መዛሙርቱ ጸሎት ምሂርዎ
ኣብ መስቀል ኮይኑ ንጸላእትኻ ምፍቃድ ስለ ጸላእትና ኣብቲ ናይ መወዳእታ ሰዓቱን ከይተረፈ ስለ ጸላእትና ክንጽሊ ከም ዝግባአና ብግብሪ ምሂሩና ስለዚ ልቢ ኣምላኽ ንስኻ ምሂርካኒ ኢኻ እሞ ካብ ፍርድኻ ኣይክርሕቕኒ እግዚአብሔር ንሳኦል 3 ግዜ ብኢዱ ሕሊፉ ክህቦ ከሎ ናብቲ እግዚአብሔር ዝቐብኦ ኢደይ ኣየውርድኒ ንስኻ ምሂርካኒ ኢኻ እሞ ካብ ፍርድኻ ኣይክርሕቕኒ ኣብ ወንጌል ዮሃንስ 13:16-17 ባርያ ካብ ጎይቱ ይበልፅኒ ልእኹን ካብ ለኣኽዮ ኣይበልፅኒ እሞ ስለዚ ብሓቂ ብለኩም ኣለኹ ነዚ ትፈልጥዎ እንተኾንኩም እንተገበርኩምዎስ ብፁዓን ኢኹም ንቃል ኣምላኽ ንትእዛዝ እግዚአብሔር እንተፈለጥኩሞ ፈሊጥኩም ከዓ እንተገበርኩሞ ፈሊጥኩም ከዓ እንተገበርኩሞ ስለዚ ንስኻ ምሂርካኒ ኢኻ ካብ ፍርድኻ እንታይ ገበርኩን ካብ ፍርድኻ ኣይረሓቅኩኒ ስለዚ እቲ ብሓሳብ ኣብ ነብስና ኹን ኣብ ካልኦት ብሓሳብ ኹን ብቃል ብግብሪ ንፈርዶ ቅኑዕ ፍርዲ ድዩ ከምቲ ጎይታ ኢየሱስ ክርስቶስ ካብ ጎይታ ኢየሱስ ክርስቶስ ዝተምሃርክዎ ድየ ዝገብር ዘለኹ ንስምዒተይ ድየ ንጥቕመይ ድዩ ንሻራ ድዩ ወይ ስለ ሓቂ ድዩ ስለ ህይወት ድዩ ክንሪኦ ንስኻ ምሂርካኒ ኢኻ እሞ ካብ ፍርድኻ ኣይክርሕቕኒ ስለዚ መን መምህረይ ኢልና ንሕን እዚ ዝገብሮ ዘለኹስ ካበየ ተማሂረ እዮ እዚ ዝሓስቦ ዘለኹስ ካበየ ጽኒዐዮ እዚ ዝኸዶ ዘለኹስ ካብ መን የተማሂርና ኢልና መገድና ክንዕዘብ መገድና ክንምርምር እግዚአብሔር ይደግፈና ቃላትካ ንተንሓገይ እምብዛ ጥዑም ኢሉ ንኣፈይ ካብ መዓር ዘበለ ካብ መዓር ዝበለጸ ይምቀራ ቃላትካ ንተንሓገይ እምብዛ ጥዑም እግዚአብሔር መስገን ንቃላት እግዚአብሔር ዘስተማቅር ግን መጀመሪያ እንታይ ዝገብር ነቲ ዘይመቆር ዝኾነ ነቲ መሪር ዝኾነ መጀመሪያ እንታይ ይገብር ነቲ መሪር ዝኾነ የርሕቆ ምክንያቱ ኣብ መንጎ መሪርን ምቁርን ኣጸቢቑ ፈሊሉን እቲ መሪር ከይጎድኦ ምስ ረሓቐ እዩ ናብቲ ምቁር ዘበለ ቃላትካ ንትንሓገይ እምብዛ ጥዑም ኢሉ ንኣፈይ ካብ መዓር ዝበለ ይምቀራይ ስለዚ መዓስ ዝምቅር እንታይ ክንገብር ከም ዘለና ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 2:1-3 እንታይ ኢሉሎ እምበኣርሲ ንኹሉ ክፍኣትን ንኹሉ ጉርሕን ግብዝናን ቅንዕን ኩሉ ሓሜትን ኣርሕቕዎ እዩ እዚ እንደዘይርሒቑ ምስ ቃል ኣምላኽ ስለ ዝጋጮ እዚ እንደዘይርሒቑ ቃል ኣምላኽ ክንድኡ ክምቅረና ኣይክእልን ኣብ ውሽጥና ስለ ዝጋጮ ነንሕድሕዱ ድሓን ቃል ኣምላኽ ዳኣ ንፈልጦ እንዲና ሕጂ ድሓን ግዝኡ ይኮነን ሕጂ ቃል ኣምላኽ ይጽናሕ እሞ በዝን ንኺድ ዝብል ምክንያት ወይ ምስምስ እዩ ዝመጽእ ማለት ስለዚ ቃላትካ ንትንሓገይ ዝጥዑም እዩ ንኣፈይ ካብ መዓር ዘበለ ይምቀራ ስለዚ ንምንታይ እዩ ቃል ኣምላኽ ዘይምቅረና ቀድሚ እቲ ቃል ኣምላኽ ምቕባልና ክእለ ዘለዎ ካብ ህይወትና እንደዘይተኣልዩ ቃል ኣምላኽ ክምቅረና ኣይክእልን ጨውጨው የብለና የባዕገገና ናብ ካልእ መገዲ ወስደና ናብ ምጉርምራም ወስደና ቃላትካ ንትንሓገይ እምብዛ ጥዑም እዩ ንኣፈይ ካብ መዓር ዝበለ ይምቀራ እምበኣር እንታይ ኢሉ ንኹሉ ክፍኣትን ንኹሉ ጉርሕን ግብዝናን ቅንዕን ኩሉ ሓሜትን ኣርሕቕዎ ሊቃነ ካህናት ሌዋውያን ፈሪሳውያን ለይትን መዓልትን ኣብ ቤተ መቅደስ እናመሃሮም ጎይታ ዘይምቅሮም ዝነበረ እንታይ ኣብ ውሽጦም ነይሩ ቃል ኣምላኽ መቐረት ንኸይገብር ኣብ ውሽጦም ኣብ ውሽጢ ኮይኑ ዝዓግት እዚ ተገሊጹ ዘሎ ንኹሉ ክፍኣት ኩሉ ጉርሒ ግብዝና ቅንዒ ኩሉ ሓሜት ካባኹም እንታይ ግበርዎ ካባኹም ኣርሕቕዎ እዚ ዝገብሮ ዘሎ ስልኡኽ ኣምላኽ ድዩ እዚ ዝብሎ ዘለኸ ምስቲ ቦታትና ዝሃቡና መፅሓፍቲ ሰማማዕ ድዩ ኣይሰማማዕ ኢሎም ከይምርምሩ ንቄሳር ግብሪ ኣይትኽፈሉ ኢሉ ኣነ ቄሳር እየ ዝብል ንዓና ገዲፍና ከይዱ ሰዓር ሰንበት እናበሉ ነቲ ቃል እቲ ክጓሓፍ ዝነበሩ ኣቀዲሙ ስለዘይተጓሓፈ እግዚአብሔር ይርዳእና ስለዚ ኣብ 2:3 ቀዳማይ ጴጥሮስ ምዕራፍ 2 እየ ዘለኹና ኣብ 2:3 እግዚአብሔር ሕያዋይ ምዃኑ ጥዒምኩም እንተኾንኩምሲ ኣብኡ ንምድሓን ምእንቲ ክትዓብዩ ከምቶም ሕጂ ተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ፀባ በሃግዎ እንታይ እንትኾንኩም እግዚአብሔር ሕያዋይ ምዃኑ ጥዒምኩም እንተኾንኩም ስለዚ ልባ ኣምላኽ ዳዊት ምስተዓሞ እዩ ቃላትካ ንትንሓገይ እምብዛ ጥዑም እዩ ንኣፈይ ከዓ ካብ መዓር ዝበለፀ ይምቀራ ቁፅሪ 104 መወዳእታ ቁፅርና ናይታ ሜም ትብል ኣርእስትና ማለት እዩ ሜም ብሂል ምኡዝ እግዚአብሔር
أب زبلنا زلنا سالات إزازاتك أمر رخبكي سلازي كله مجد حاسوت سلاءه قال እግዚአብሔር ዝፈለጠ ቃል እግዚአብሔር ዝተማህረ እታ ቀዳመይቲ ክንገብሮ ዘለና ቃል እግዚአብሔር ምስ ፈለጥና ንሓሶት ምልላይ ስለዚ ኩሉ መገዲ ሓሶት እንታይ ገበርኩ መገዲ ሓሶት ፀላእኹ ጎይታ ኢየሱስ ክርስቶስ ሓቂ ሓራ ከተውፃእኩም እያ ብዝኾነ ይኹን ምክንያት ናይ ሓሶት ሓሳባት ናይ ሓሶት ዘረባ ናይ ሓሶት ተግባራት ኩሉ ኣብ ቅድሚ እግዚአብሔር ፍንፉን ስለዝኾነ ምስ ቃል እግዚአብሔር ይጋጮ ሳላት እዛዛትካ ኣእምሮ ረኸብኩ ስለዚ ኩሉ መገዲ ሓሶት ፀላእኩ ኣብ ምሳሌ ምዕራፍ 8 ቁጥር 13 እንታይ ይብል ንእግዚአብሔር ምፍራሕ ንኽፍኣት ምጽላእ ኣነ እውን ትዕቢትን ትምክሕትን ክፉእ ኣኻይዳን ቄናን ኣፍን እጸላእ ኣለኹ ንእግዚአብሔር ምፍራሕ ንኽፍኣት ምጽላእ ሳላት እዛዛትካ ኣእምሮ ረኸብኩ ስለዚ ኩሉ መገዲ ሓሶት ፀላእኹ ብዙሕ ግዜ ነቶም መራሕቲ ቤተ ክርስቲያን ናይ ማእከላይ እስያ ክጽሕፈሎም ከሎ ራእይ ዮሃንስ እንታይ ዝብሎም ንገሊኦም ሕያው ትበሃል ግን ሞት ኢኻ ንገሊኦም ኣይዝሑል ኣይውዑይ ስለ ዝኾንካ ጡፍ ክብለካ እየ ንገሊኦም ድኻን ዕሩቁን ዘደንግፅን ምዃንካ ኣይትፈልጥን ኢኻ እንዳበለ እንታይ እቲ ቃል ይተሓወስ ነይሩ እቲ ዝብልዎ ቃልን እቲ ዝነብርዎ ናብራን በበይኑ ይኸውን ነይሩ ካብዚ ንኽእርሞም ኢሉ ከኣኒ እቲ መምርሒ ዝተዋህበ ሰላት እዛዛትካ ኣእምሮ ረኸብኩ ስለዚ መገዲ ሓሶት ፀላእኸ ብውሽጭኻ ሰብ ፈሪሕኻ መቕፃዕቲ ፈሪሕኻ ዘይኮነስ ብውሽጭኻ ዝግበር እዩ ስለዚ ኩሉ መገዲ ሓሶት ፀላእኹ እዩ ኣብ ወንጌል ዮሃንስ ጎይታናን መድሓኒናን ኢየሱስ ክርስቶስ ነቶም ደቂ አብርሃም ኢና እንዳበሉ ንሰይጣን ዘገልግሉ ዝነበሩ ነቶም ውሉድ እግዚአብሔር ኢና እናበሉ ከይተፈለጦም ብግብሪ ውሉድ ዲያብሎስ ዝነበሩ ናብ ንስሓ ክመልስ ንዓና ኸ ንመለበሚ ክኾነና ምእንቲ ኣብ ምዕራፍ 8 ቁፅር 44 ወንጌል ዮሃንስ ንስኻትኩም ካብ ትቦኹም ዲያብሎስ ኢኹም እዚኦም ኣረማውያን ኣይኮኑን ካብ ቤት ኣምላኽ ዝረሓቑ ሰባት እውን ኣይኮኑን ስልጣኖም ፍልጠቶም ኣገልግሎቶም ስለ ህዝቦምን ስለ ህይወቶምን ለይትን መዓልትን ኣብ ቤተ ኣምላኽ ዝጽልዩ መስዋዕቲ ዘዕርጉ ቀረባ ኣምላኽ ኢና ኢሎም ዝሓስቡ ሰባት ብዓልየቶም ብእምነቶም ብግዝረቶም ብኦሪቶም ዝምክሑ ኣዝዮም ትምክሕተኛታት ሰባት እዮም ግን ኣብ ቅድሚ ኣምላኽ ምስ በልና መስፈሪ ቃል ኣምላኽ መስፈሪ ኣምላኽ እዩ ንስኻትኩም ካብ ትቦኹም ዲያብሎስ ኢኹም ምክንያቱ ደቂ አብርሃም ኢና ምስ በልዎ አብርሃም ኣቦኹም ከምዛ ኣይገበረኒ ንስኻትኩም ካብቲ ኣቦኹም ዲያብሎስ ኢኹም እቲ ትምኒት ኣቦኹም ክትገብሩን ትደልዩ ኣለኹም ንሱ ካብ መጀመርታ ቀታል ነፍሲ እዩ ሓቂ ብኡ ስለ ዘየልበውን ካብ ሓቂ ኣብ ሓቂ ኣይጸንዕን እዩ ሓሶት ክዛረብ ከሎ ካብ ርእሱ እዩ ዝዛረብ ሓሳዊ እሞ ንሓስወት እውን ኣቦኣ መጀመርያ ክሕሱ ከሎ እንታይ ኢሉ ዝሕሱ ካብዛ ገረድ ተበሊዕኹም ከም ኣምላኽ ክትኮኑ ኢኹም ሓሶቱ ደረት ስለ ዘይብሉ ከዓ ንጎይታ ናይ ኢየሱስ ክርስቶስ ኣብ ቅድሚ ቀሪቡስ እዚ ኩሉ ዓለምን ክብረታትን ንዓይ ተዋሂብኒ እዩ ስለዚ ተሰጊድካለይ ንዓኻ ክህበካ እዩ ኩሉ መገዲ ሓሶት ፀላእኹ ኢሉ ህዝቢ እግዚአብሔር ወሃሰት ርእሲ ኣመፃ ኢሉ ሓሶት ናይ ኩሉ ክፍኣት ኢሉ ሳላት እዛዛትካ ኣእምሮ ረኸብኩ እዩ እግዚአብሔር ዘስተውዕሎ እምሮ ይሃበኒ ስለዚ ካብዚ ናይ ሎሚ ሜን ብሂል ሙዝ እግዚአብሔር እንታይና ስተንቲና ትእዛዛትካ ንሓዋሩ ምሳይ ትእዛዛትካ ንሓዋሩ ምሳይ ትእዛዛት እግዚአብሔር ብኸመይ ንሓዋሩ ምሳና ዝኸውን ናቱ ብዙሓት ጽዋዓት ሕርያት ግን ውሑዳት እዩ ስለዚ ብኸመይ ትእዛዝ እግዚአብሔር ንሓዋሩ ምሳና ክኸውን ዝኽእል ትእዛዝ እግዚአብሔር መሓዋሩ ምሳና እንተኮይኑ እንታይ ኢና ንረብሕ እንታይ ኢና ንጥቀም ኢሉ ሓለፋ ጸላእተ ያለበመን ኢሉ ከም እንበዓል ዳንኤል እግዚአብሔር ብሉጽ ገብረካ ሓለፋ ገብረካ ንእግዚአብሔር አገልግሉ ዝሓፈረ የልቦን ስለዚ ምስክራትካ ምስትንታነ ኢሉ ብኸመይና ንቃል እግዚአብሔር ነስተንትኑ ንቃል እግዚአብሔር ምሰስተንተና እንታይ ኢና ንረክብ ሓለፋ ኩሎም መምህራነ ኢሉ ንሳሙኤል መን ምሂርዎ ቶም ስድራ ቤቱ ኣቦኡ ህልቃናን ኣዲኡ ሃናን መብፅዖም ረኺቦም ቤተ ክርስቲያን ኣወፍዮም ኣብ ቤተ ኣምላኽ ዝመሃሩ ሰብ የለን
منفس እግዚአብሔር ስለዘይ ገደፎ ምስክር እግዚአብሔር ስለዘይ ገደፎ ግን ሳሙኤል ተሕፃን ኣብ ቅድም እንዳኤሊ ኮይኑን እግዚአብሔር የገልግል ነበር ስለዚህ እንታይሉ ሓለፋ እንዳኤሊ ሓለፋ ሊቀ ካህናት ኤሊ ሓለፋ ካህን ፊንሃስን ኣፊንንን ሓለፋ ኩሎም እንታይ ገይርዎ እግዚአብሔር ንቃል ኣምላኽ ከም ዝሰምዕ ገይርዎ ምስክራት ካ ምስትንታነይ እሞ ሓለፋ ኩሎም መምህራነይ ለባም ኮንኩን 40 ዓመት ንህዝቡ መሪሑ ሳሙኤል ሓንቲ መዓልቲ እውን እዚ ኣጌጋ ፈጺሙ ዝብል ኣይተጻሕፈሉን ክብሪ ነዚ ክርስሙ ይኹን ስለዚ ምስትንታና ቃል ኣምላኽ ክኸውን ትእዛዛትካ ሓልየ ኣኮ ንህነ ዘነኣቅቦም ለህጋጋት ኣላ ህጋጋት ይኣቅቡነ ለኣድህኖ ተፀውኑ ንሕና ዘይኮነ ንሕጋጋት ንሕልወምሲ ሕጋጋት እዮም ንዓና ዝሕልውና እዩ ንድሕነትን ንፀግዕን ክኾንና ሕጋጋት እዮም ንዓና ዝሕልውና እዩ ስለዚ ፅርግያ እዩ ንመኻይን መስመረን ሒዘን ከም ዝኸዳ ዝገብር እምበር መኻይን ንፅርግያ ክሕልውኦ ኣይክእላን እየን ትእዛዛትካ ሓልየ እሞ ሓለፋቶም ሽማግለታት ኣእሙሮ ሃበኒ ትእዛዛት እግዚአብሔር ኣብ ምሕላው ከይንስልኪ ምክንያት ከይነምፅእ ምግሩምራም ከይነምፅእ ድኻም ከይነምፅእ ኣነኮ ክሕሉ ደሊ ነይረ ከምዚ ስለ ዝኾነ እምበር ከይንብል ምእንቲ ትእዛዛትካ ሓልየ እሞ ሓለፋቶም ሽማግለታት እንታይ ኣለኒ ኣእሙሮ ኣለኒ ስለዚ ከመይ ዝመሰለ ኣብ ኤልሁ ከመይ ዝመሰለ ካብቶም ሽማግለታት ምስትውዓል ዝተዋህቦ ኢና እዩ ስለ ቃላቱ እግዚአብሔር ዝተመስገነ ይኹን ንኣምላኽ ምስ ነፍቅሮ ትእዛዛቱ እውን ምስ ንሕሉ ነቶም ውሉድ ኣምላኽ ከም እነፍቅሮም በዚ ኢና ንፈልጥ መለክዒ መምዘኒ ዝጭበጥ ነገር ንኣምላኽ ኣፍቅሮ ኣለኹ ድያ የፍቅሮን ብልበይ ድየ ዘፍቅሮ ዋላ ብቃለይ ብግብሪ ድየ ዘፍቅሮ ዋላ ብሓሳብ ኢልና ከይንዳናገር ምእንትሲ ተጨባጥ ዝኾነ መምርሒ ንኣምላኽ ምስ ነፍቅሮ ትእዛዛት እውን ምስ ንሕሉ እዩ ስለዚ ንኣምላኽ ነፍቅሮ እየ ንኣምላኽ እንዳበልና ትእዛዛት ኣምላኽ እንተደኣ ኣፍሪስና ብኸመይ ከነረጋገፅ ንኽእል ንኣምላኽ ምስ ነፍቅሮ ኣገልገልቲ ኣምላኽ እዮም ነይሮም ክቶም ጎይታ ኢየሱስ ክርስቶስ ደቂ አብርሃም ኣይኮንኩም ዝበለኮ ብስጋ ደቂ አብርሃም እዮም ፍልጠቶም ኦሪትን ግዝረትን እምነትን ኣጸቢቆም ዝሓዝዮም ግን ትዝብልዎን ትዝነብርዎን በበይኑ ነይሩ እግዚአብሔር ምስተውዓል ሃበኒ እቲ ዝገብርዎን እቲ ዝነብር ተኸዘሪኦም ሰብ ኣብ ቤት ኣምላኽ ለይትን መዓልትን ከገልግሉ ከለው ቀረባ ኣምላኽ በጀኮኦም ኣምላኽ ካልእ ቀረባ ከም ዘይብሉ ብስጋ ደቂ አብርሃም ምዃንኩም ፈልጠኩም እየ ግን ኣቦኹም አብርሃም ከምዛ ኣይገበረን ደቂ አብርሃም ተትኾነሲ ግብረ አብርሃም መገበርኩም ነይርኩም ንስኻትኩም ግን ደቂ አብርሃም ኣይኮንኩም ንኣምላኽ ምስ ነፍቅሮ ትእዛዛቱን ምስ ንሕሉ ነቶም ውሉድ ኣምላኽ ከም ነፍቅሮም በዚና ንፈልጥ ኢሉ ወዳ አብርሃም የብእምነት ወዳ አብርሃም የብግብሪ ወዳ አብርሃም የብሓቂ ክንብል ነቶም ውሉድ ኣምላኽ በየኒና ነፍቅሮም ከም ነፍቅሮም ንፈልጥ ኢሉ ንኣምላኽ ምስ ነፍቅሮ ትእዛዛቱን ምስ ንሕሉ ስለዚ እቲ ክንሕልዎን እዘዞ ዘለና ቃል ኣምላኽ ከንታይ ዮሐንስ ኣብ መልእኽቱ 5:3 ፍቅሪ ንኣምላኽ ከዓ ትእዛዛቱ ክንሕሉ እሞ ትእዛዛቱ እውን ኣይከብድን ስለዚ ትእዛዛት እግዚአብሔር እንታይ እዩ ኣነ ቅዱስ እሞ ቅዱሳን ኩኑለይ ብቅድስና ምእንቲ ንክነብርስ ቅዱሳን ኩኑ ኣነ ቁፅሪ ዘይብሉ ሓጢኣትኩም ክሓድገልኩም ምእንትስ ንስኻትኩም ከዓ ሓጢኣት ብፀትኩም ሕደጉ أنا خحدقلكم نسخاتكم كأحدقوا أنا خفكركم نسخاتكم كأنبصتكم ننحدكم بحق تفاقروا كلكم صعرز خبدكم النابين نعو أب حاتيات كي تودكو تتنقغوا سبدهم كينو بحاتيات توديكم كأبن السحق قبلكم يكحاسبكم يمون نابين نعو سلازة تأزازات انتاي تأزازاتو أي كبتيني سلام قالاتو እግዚአብሔር استمنيهون تأزاز እግዚአብሔር ከቢድ ዝኸውን ግን ሓደ ግልያን ክልተ ጎይቶት ክግዛእ ኣይክእልኒ ንሓጢኣት ከይፈንፈና ካብ ሓጢኣት ከይረሓቐና መኻይድ መገዶም ኣይትኹን ኢሉ ስለ ቃላትካ ኩሉ መገዲ ሓሶት ፀላእኩ ኢሉ በኣምላኽ ዳዊት ስለዚ ቃል ኣምላኽ ከቢድ ምሕላው ቃል ኣምላኽ ከቢድ ዝኾነ ኣብ ውሽጥና ካልእ ዝኾነ ገዛኢ ኣብ ውሽጥና ካልእ ዝኾነ ጣዖት ኣብ ውሽጥና ካልእ ዝኾነ ንጉስ እንተ ደኣ ሃልዩ እቲ ቃል ንዓና
أي مكرنا انتراي زي كونس نخن قبرو عقب خوننا عقب خون زابير زستوعل أمره هبن بزعبا قدوس قال كدان مسمها رقويتنا عيس كريستوس لك أما زامرتون كي ترفس ناس قدوس سرعات تايلمو كمزت تداخوينو متأتتاو صبو أيكونيلو تلمي دومون صنحو حيزمون صنحو بأمرهم كالا قالو زيتو قحفة كمزت بلنا انت داخوين حق قال كدان متأتتاو صبو أيكونن قال كدان صبو أيكونن إلهم قال كدان صبو زخون عبد الله نا فتحنا عبد الله نا دس زبلانا مسنمو رعيل كومو أيكونن كام مجمرتاهم إنبرن موسيس بتر لبخم يخم زجبركم زابير جن نحدا أدم حنتي هوان حدا أدم يفتيرو أزي حق تفتروي أزي حشكم نعاهم أزي قلكم أزي تعمكم سلازي تزحاشة صور حدا أخلق كان تبهل حدا سب أبسلست حدار يزخيد أبسلست يزخيد تايز جبر زلون تاينان جبر زلون زابير مستوى على هبنا فقرأ أملاخ إزازاتهن حليوت إزازاتهن أي كبيدني صوري فكو شارعتي قليلي مو كاباي تمهارون نفسهم عرفت خونكمي ندابلنا خلو قال أملاخ محلاو خبيديو مس أملاخ منبار شجري نحنا سقاويانينا كمي قرنا إنا نخلو ندحد نملكوينا أوشتنا كالا قالو قال أملاخ قن انتايلو أرعتي فكو صوري قليلي نباي نعو كاباي تمهارو أرعتي صورو لنفسهم كا عرفتي ترغبئهم سلاتي تتصوعنايو صواعيت نبرخت نهيوت لزخونه عرفت سقا عرفت نفسي عرفت بسماي عرفت بمدري عرفت بمنفس كن ركب منتي انتاي لنا ناباي نعو كاباي تمهارو أرعتي صرو أرعتي مالت حقي تأزازاتي مالت سلازي كلهنا عدوماتنا أنا عدومي سخا عدومي خا سخا تعديم كلخي السخاتكم تعديمكم علىهم نسخاتكم تعديمكم علىهم نحنا عدوماتنا كبرنا زخر سميخون اتعدمه نحياوت ننصحات نقدسات نبروخات انتزخون نيرو أنا نسخاتكم اللومي تسفانا انتاي مخونا جن اتعدمه نماني كلهم تسعرون صور زخبدكم برقص كأنا بسوكفنا صور لنا ناي تعنا صور لنا ناي سلام صور لنا ناي علتاو من نابرو صور لنا ناي سدرابيت صور لنا ناي بيت خريستيان صور لنا ناي بيت خريستيان ناي هاجر صور لنا ناي عالم صور لنا كلكم تسعروا صار زخبدكم تايقبروا ناباي نعو أنا فعرفوكم أنا لواه لبيت حد أرعتي فوكس صوريك أقل سلازي نابيت هابويك ملس إلنا لومي بحلينا كن ملس من البات بسقا أوش بيت مقدس 24 ساعة نقلقل نهلو نخيلينا تساوعيت مملاس دلا زلوغن بحلينا كن ملس سلازي انتايلو ناباي نعو كاباي تمهارو أرعتيك صوري نابت صورنا زقلل مسينا دو ممهرنا السودي كاودينا نمهر كاو بسمعنا كاو بزرعنا بقبر خابز مهارنا أرعت حق إجزابير ديب زبان ما أجرنا زل ولا نايكلا أرعت رئينا مجدنا خنا قنع إجزابير كبس فقادي خنا لنا حجون جزيلو ننسعة حجون جزيلو نمملاس إيد إجزابير نعنا نمقبل تزرقي حنا لوا لبي كم مترار كا إجزابير يصورنا إجزابير كم زمسلا قرقلوت سلسر علنا ناي بحر مسجانا يبصحيو سجا بيتانان مدحنا نيس كريستوسن فقرا أملاخن حبرت منفس قدسنا أبصر هاسيون قبل على قدسنا أبوتاتنا هوريات كم زورده حجون قبل علينا قبل على كلهم من عزفن دربن كوينيرد سلقالات إجزابير استمسجنا